ሓደ ብፍርሒ ዝምራሕ ቤት ማእሰርቲ ኩሉ ምሕረት ዝሃበን ተስፋ ዝገበረን እዩ ዝቕጻዕ። ሓደ ዕለት ግን ፍራንክ እቲ ዘዕበዮ ሰብኣይ ከም ዝመውትሎ ይሰምዕ እሞ ንመጠረሻ ግዜ ክሪኦ የምልጥ። ካብቲ ሰዓት እሱ ንደሓር ኣብ ዓይኒ ህዝቢ ጅግና ይኸውን፣ ኣብ ዓይኒ እቶም ጋርድታት ግን ጸላኢ። ካብቲ መዓልቲ እሱ ንደሓር እቶም ጋርድታት ንፍራንክ ዝኣስርዎ ስርሖም ኮይኑ ዘይኮነስ ሕንኦም ንምፍዳይ እዩ። ካብዚ ቦታ እዚ መምለጢ ስለ ዘይነበሮ እውን እቲ ሓቂ ዘይምቕባል መማረፂ ኣይነበረን። ፊልምና ጅምር ፍራንክ ዝበሃል ኣብ ሓደ ሓደገኛ ቤት ማእሰርቲ ዘሎ ወዲ እናርአየና እዩ። ሓላፊ እቲ ቤት ማእሰርቲ ንፍራንክ ብጣዕሚ ይጸልኦ፣ ምኽንያቱ ዋላ ይፈለጥ ደኣ እምበር መሊስካ ተዛሪብካኒ ኢሉ ጥራይ ሓደገኛ እሱራት ብጋዝ ናብ ዝቕጽዕሉ ክፍሊ ንኽኣቱ ይሰዶ። ኣብዚ ክፍሊ ፍልይ ዝበለ ጋዝ ይስደድ እሞ ኣብቲ ውሽጢ ዝኣተየ ሰብ ብቐሊሉ ክትንፍስ ኣይኽእልን። ፍራንክ ግን ካብቲ ሓደ እሱር ክጸንሐሉ ዝግባእ ሰዓት ንላዕሊ ስለ ዝጸንሐ ልዕሊ መጠን ቃንዛ እዩ ዝስምዖ ነይሩ። ነቲ ጋዝ ዝከታተል ጋርድ ጠጠው ከብሎ ይሞክር ነይሩ፣ ግን እቲ ሓላፊ ቤት ማእሰርቲ ንኽጽበዮን ቅሩተይ ንኽጸንሕን ይነግሮ እሞ ፍራንክ ንኽመውት ቅሩተይ ይተርፎ። ግን እዚ ዳይሬክተር እዚ ንፍራንክ ከሳቕዮ እምበር ክመውት ስለ ዘይደልዮ ጠጠው ንኸብል ይነግሮ። ሰንኪ እዚ እውን ፍራንክ ጥዕንኡ ናብ ከቢድ ኩነታት ይኣቲ። ግን እዚ ሓላፊ ቤት ማእሰርቲ ንፍራንክ ማዕረ ክንድዚ ዝጸልኦ እንታይ ስለ ዝገበሮ እዩ? እዚ ንኽንፈልጥ ግን ኣብዚ ታሪኽ እዚ ንድሕሪት ክንምለስ እኒና። ቅድሚ ነዊሕ ግዜ ፍራንክ ምስ ፍቕረኝኡ ጽቡቕ ህይወት ዝነበሮ ታራ መካኒክ እዩ ነይሩ። ብዝነበሮን ዝነብሮ ነበረ ህይወትን ድማ ብጣዕሚ ይሕጉስ። ኣፍቃሪቱ ክትረኽቦ ትመጽእ እሞ ዝተወሰነ ጽቡቕ ግዜ ምስ ኣሕለፉ ምስ ዝተወሰኑ ቆልዑት ፉትቦል ክጫወት ይኸይድ። ፍራንክ ምስኦም ክጫወት እንከሎ እቶም ቆልዑት ብጣዕሚ እዩ ደስ ኢልዎም ነይሩ። ፍራንክ ኣብቲ ከባቢ ተፈታይን ፍሉጥን ሰብ ምዃኑ ግልጺ እዩ። ካብዚ ንደሓር እዩ እቲ ዘይርድአካ ነገር ዘጋጥም። ምኽንያቱ ፍራንክ ናብታ መኪና ምስ ተሰቐለ ፍቕረኝኡ ናብ ቤት ማእሰርቲ ኣወሲዳቶ። ለካ ፍራንክ ንኽእሰር ዝተፈረዶ ገበነኛ እዩ። ግን እቲ ገበኑ ቀሊልን ክንዱ ዝከባድን ስለ ዘይነበረ ሓደ ሓደ ግዜ ንኽወጽእን ፍቕረኝኡ ንኽረክብን ይፍቀደሉ ነይሩ። ኣብዚ ቤት ማእሰርቲ እዚ ብቐለልቲ ነገራት ዝኣትዩ ሰባት ጥራሕ ስለ ዘለዉ ብጣዕሚ ሓደገኛ ዝበሃል ሰብ ፍጹም የለን። ኩሉ ጸባይ ዘለዎን ተቐራራብን ምሕዝነት ዝፈቱን እዩ። ፍራንክ ግን ቅድሚ ሕጂ ዝጠሓሶ ሕጊ ስለ ዘይነበረ ብኹሉ እዩ ዝፍቶ ነይሩ። እቶም ፖላዊስ ገዝኡ ሓደ ሓደ ግዜ ንኽኸይድ ዝፈቕድሉ ምኽንያት እውን ንሱ እዩ። ኣብ ውሽጢ እቲ ቤት ማእሰርቲ ንፍራንክ ካብ ብቑልዕነቱ ጀሚሩ ኩዕሾ ምጭዋት ዘላመዶ ሰልጣኒ ነይርዎ። ሓደ መዓልቲ እናተጫወቱ እንከለዉ ዘይፈልጦም ኣወዳት ንተሰልጣኒኡ የጥቅዕዎ እሞ ብንዴት ተመሊኡ ነብሱ ምቁጽጻር ተሳኢንዎ ንሞት ንእሽተይ ክሳብ ትቖርዮም እቶም ሰባት ይቕጥቅጦም። ሰንኪ እቲ ባእሲ ንሱ እውን ፍራንክ ካብቲ ናይ ጸባየኛታት ቤት ማእሰርቲ ወጺኡ ናብ ትኽክለኛን ሓያል ሓለዋ ዘለዎም ቤት ማእሰርቲ ክውሰድ ይግደድ። ፍራንክ ኣብቲ ቤት ማእሰርቲ ምስ ኣተየ እቲ ኣሰልጣኒኡ ብኸቢድ ተጎዲኡ ከም ዘሎን ንኽመውት ቅሩተይ ከም ዝቐረዮን ይሰምዕ እሞ ነቲ ሓላፊ ቤት ማእሰርቲ ንመጠረሻ ግዜ ከይዱ ንኽሪኦ ንኽፈቕደሉ ይሓቶ። ግን ሓላፊ እቲ ቤት ማእሰርቲ ጨካንን ዘይግደስን ሰብ ስለ ዝነበረ ፈጺሙ ኣይፈቐደሉን። ፍራንክ ግን ካብ ቁልዕነቱ ጀሚሩ ከም ኣቦ ተገዲሱ ንዘዕበዮ ሰብኣይ እናሞተ ስቕ ኢሉ ክርኢ ስለ ዘይደለየ ካብቲ ቤት ማእሰርቲ ኣምሊጡ ይኸይድ እሞ ንተሰልጣኒኡ ይረኽቦ። ኣሰልጣኒኡ ብህይወቱ ዘሕለፈን ናይ መጠረሻ ግዜታት እውን ምስኡ እዩ ነይሩ። ድሕሪ እዚ እቶም ጋርድታት ፍራንክ ምምላጡን ከይፈለጡ ባዕሉ ይምለስ። ግን እቲ ቤት ማእሰርቲ ንሱ ብጣዕሚ ጥንኩር ሓለዋ ስለ ዝነበሮ ቅድሚ ሕጂ ካብኡ ዘምለጠ ሰብ ኣይነበረን። ካብ ሓያል ቤት ማእሰርቲ ንመጀመርያ ግዜ ዘምለጠ ሰብ ተባሂሉ ድማ ኣብ ሃገር ሙሉእ ይፍለጥ እሞ መምለጢ ምኽንያቱን ባዕሉ ምምላሱን ክፍለጥ እንከሎ ዓለም ሙሉእ ከም ጅግና ትሪኦ። ግን ኣምሊጡ ባዕሉ ናብኡ ምምላሱ ቅጽዓቱ ኣይቀነሰሉን። ኣብ ልዕሊ እቲ ዝነበሮ ድማ 5 ዓመት ይውሰኸሉ። ፍራንክ እውን ምንም ኣይተገደሰን። ዋላ ሓንቲ ሕጊ ከይጠሓሰ ጸባይ ገይሩ ን4 ዓመት ኣብቲ ቤት ማእሰርቲ ይጸንሕ። ሕጂ ንኽፍታሕ 2 ወርሒ ጥራሕ እየን ቀሪነኦ። ግን ሓንቲ ምሸት ኩሉ ነገር ይቕየር። ፍራንክ ኣብ ክፍሉ ኣትዩ ክድቅስ እናተዳለየ እንከሎ ናይ ካልእ ቤት ማእሰርቲ ጋርድታት ይመጹ እሞ ጎቲቶም ናብ መኪና ውስቕ ኢሎም ካብቲ ቤት ማእሰርቲ ይወስድዎ። ፍራንክ ገሪምዎን ተደናጊጹን ንምንታይ ናብ ካልእ ቤት ማእሰርቲ ከም ዝወስድዎ ኣለዉ ይሓቶም። እቶም ጋርድታት እውን ዝእዝዘና እምበር ዘረድአና ሰብ የብልናን ኢሎም እናጎተቱ ናብቲ ሓድሽ ቤት ማእሰርቲ ይወስድዎ። ሕዚ ፍራንክ ኣትይዎ ናይ ቤት ማእሰርቲ ሙሉእ ንሙሉእ ዝተፈለየ እዩ። ሓያል ሓለዋ እዩ ዝግበረሉ፣ በብኣንጎሎኡ ድማ ካሜራታት ኣለዋ። እቶም ምስኡ ዝተኣሰሩ ሰባት እውን ናይ ዓለም ሓደገኛ ዝበሃሉ ገበነኛታት እዮም። ቀተልቲ፣ ተጋሰስትን ካልኦት ተመሳሰልቲ ከበድቲ ገበናትን ፈጺሞም እዮም ናብዚ ቤት ማእሰርቲ እዚ ኣትዮም። ዝገርም ነገር ግን ሓላፊ እዚ ቤት ማእሰርቲ እዚ ናይቲ ፍራንክ ዘምለጠሉ ቤት ማእሰርቲ ሓላፊ ዝነበረ ሰብኣይ እዩ። በዚ ወገን ዘጋጠመ ነገር እንታይ ኢልኩም ተሓቲትኩም፣ ፍራንክ ካብቲ ዝሓለፈ ቤት ማእሰርቲ ከምልጥ እንከሎ እቲ ሓላፊ ነቶም እሱራት እኹል ሓለዋ ይገብረሎምን ኣሎ ተባሂሉ ብጣዕሚ እዩ ተናዒቑ። ካብ ዝነበረሉ ስልጣን ተላዒሉ እቶም መሳርሕቱ እውን ይስሕቕዎ ነይሮም። ንፍራንክ ካብ ካሊእ ቤት ማእሰርቲ ናብዚ ዘምፀሉ ምኽንያት እውን ሕንኡ ንኽፈዲ እዩ። ፍራንክ መጀመርያ ናብቲ ቤት ማእሰርቲ ክመጽእ እንከሎ ሓደ ጋርድ መጺኡ ኩሎም ሕግታት የረድኦ። ካብተን ሕግታት እንድሕር ደኣ ሓንቲ ጥሒሱ ከቢድ መቕጻዕትታት እዩ ክወሃቦ። ግን ክድቅስ እኳ ከይተፈቐደሉ ናብቲ ሓላፊ ቤት ማእሰርቲ ይወስድዎ እሞ ንስኻ ካብ ቤት ማእሰርቲ ክተምልጥ እንከለኻ ሚድያ ጅግና ገይረ እያ ተርእየካ ነይራ። ኣነ ግን ስራሐይ ስለ ዝሰራሕኩ ከም ሰነፍ ገይረ ተራእየ። ኣነ ኣብዛ ሃገር ኣለዉ ካብ ዝበሃሉ ናይ ቤት ማእሰርትታት ሓላፊ እየ ነይረ። ሕዚ ግን ሰንክኻ ምስሓቕ ሽራፋት ኮይነ እኒኹ ኢሉ ንፍራንክ ይዛረቦ። ፍራንክ ድማ ርግዕ ኢሉ እቲ ጥፍኣት ናይ ባዕልኻ እዩ። ኣሰልጣንየይ ንኽሪኦ ተትፈቕደለይ ነይርካ ዝኹሉ መንከራ ኣይምተፈጠረን ኢሉ ነቲ ሓላፊ ከረድኦ ይፍትን። እቲ ሓላፊ ቤት ማእሰርቲ ግን ፍራንክ ዝበሎ ነገር ምንም ኣይገደሶን። እዚኣ ንዕኡ ሕንኡ ዝፈድየላ ዕድል ጥራሕ እያ ነይራ። ከምዚ ኢሉ እውን ፍራንክ ኣብቲ ቤት ማእሰርቲ ሓንቲ ለይቲ ከይሓደረ ናይ መጀመርያ ቅፅዓቱ ነቲ ሓላፊ ተዛሪብካ ተባሂሉ ይቕፃዕ። ከምዚ ኢሉ እውን እቲ ታሪክ ናብቲ መጀመርያ ዝረኣናዮ ምስሊ ይምለስ እሞ ምትንፋስ ዝኸልእ ጋዝ ናብ ዝኽፈተሉ ክፍሊ ይኣቲ። ኣብዚ ቤት ማእሰርቲ እዚ ድማ ቺንክ ዝበሃል ብጣዕሚ ሓደገኛን ኩሉ ዝፈርሖን እሱር ነይሩ። ዝፍርሐሉ ምኽንያት ግን ካብ ኩላቶም ዝሕይል ስለ ዝኾነስ ናይቲ ቤት ማእሰርቲ ኣዛዚ ልኡኽ ስለ ዝኾነ እዩ። ሕዚ እውን ፍራንክ ኣብቲ ቤት ማእሰርቲ ዝጸንሐሉ ግዜ ናይ ገሃነም ጻንሒት ንኽገብረሉ ንቺንክ ይልእኾ። ሓደ መዓልቲ እውን ፍራንክ ስፖርት ይሰርሐሉ ዝነበረ ሰዓት ቺንክን ካልኦት ሓገዝቱን ይኸብብዎ። ቺንክ ኣብ ኢዱ ብጣዕሚ ነዊሕ ካራ ሒዙ ነይሩ። ሓንቲ ግዜ ብኣ ተተወቂዕካ እውን ብህይወት ምትራፍ ዘጠራጥር እዩ። ከጥቅዖ ክብል ግን ፍራንክ የስሕቶ እሞ ሓደ ፖሊስ ይመጽእ። ቺንክ መሳርሒ ሒዙ ነይሩ ተባሂሉ ክፍትሾ ይፍትን እሞ ትኹረቱ ተሰሪቑ እንከሎ ቺንክ እታ መሳርሒ ንኻልኦት ስለ ዝሃባ ክረኽባ ኣይከኣለን። እቲ ዋርድያ ናብ ፍራንክ ግምጥል ይብል እሞ ቺንክ መሳርሒ ሒዙ ነይሩ ዶ ኢሉ ይሓቶ። ፍራንክ ቁሩብተይ ምስ ሓሰበ ከም ዘይረኣየን ከም ዘይነበሮን ይነግሮ። ምኽንያቱ ኣብዚ እስር ቤት ዘሎ ጻንሒቱ ብሰላም ክውድኦ እዩ ዝደሊ ኣሎ። ምኽንያቱ እዘን ቀሪየንኦ እኒዋ 2 ወርሒ እንድሕር ደኣ ከይተባእሰ ኣሕሊፍወን ነጻ ሰብ ኮይኑ ክወጽእ እዩ። ፍራንክ ስለ ዝተባእሰ ኣብቲ ቤት ማእሰርቲ ናይ ጽሬት ሰራሕተኛ ክኸውን ይቕጻዕ። ሓደ መዓልቲ እውን እናሰርሐ እንከሎ ዳለስ ዝበሃል እሱር ይቐርቦ እሞ እስኻ ዘምለጥካሉ ቤት ማእሰርቲ ብሓደ ኢና ተኣሲርና ነይርና። እዚ ሓላፊ ቤት ማእሰርቲ እውን ብህይወት ክትወጽእ ስለ ዘይፈቕደልካ ብሓደ ነምልጥ ኢሉ ንፍራንክ ሓሳብ የቕርበሉ። ፍራንክ ግን ከምልጥ ኣይደለየን፣ ምኽንያቱ ናይ እስራት ሰዓቱ ኣብ 2 ወርሒ እዩ ክውዳእ። ዳለስ ግን ንፍራንክ ኣይቀበጾን። ድሓር ሓሳቡ ተቐየረ ኢሉ ድማ ኣብቲ ቤት ማእሰርቲ መካኒክ ኮይኑ ከስርሖ ከም ዝኽእል ይነግሮ። ፍራንክ እቲ ሓሳብ ይፈትያ እሞ ብሓደ ናብቲ ናይ ቤት ማእሰርቲ ጋራጅ ይኸዱ። ግን ሓላፊ ኩሎም እቶም መካኒካት ንፍራንክ ክቕበሎ ፍቓደኛ ኣይነበረን። ምኽንያቱ ብጣዕሚ ክእለት ዘለዎም እምበር ሓደሽቲ ከላምድ ድሌት ኣይነበሮን። ድሕሪኡ ዳለስ ንፍራንክ ከመይ ገይሩ ከምልጥ ከም ዝሓስበሉ ይነግሮ። ኣብ ትሕቲ መሬት ብዝተቐበሩ ናይ ሽንቲ ቤት ቱቦታት ተንሸራቲቱ ከም ዝወጽእ ይነግሮ እሞ ፍራንክ እውን ኣብ ውሽጢ እቲ ቱቦ ዘሎ ሙቐት ልዕሊ መጠን ሓያል እዩ፣ እንከይወጽእካ እውን ከብስለካ ኢሉ ንዳለስ ይነግሮ። ዳለስ እዚ ምስ ሰምዐ ብጣዕሚ ይድንግጽ። ኣብቲ ዝቕጽል መዓልቲ ናብቲ እስር ቤት ፒያኖ ዝበሃል ሓድሽ እሱር ይመጽእ። ምስኪናይን ቅልል ዝበለ ሰብን ስለ ዝነበረ ድማ ኩሉ እዩ ዘልክፎ ነይሩ። ፍራንክ እውን ክሪኦ እንከሎ ስለ ዝሓዘነሉ ከይዱ ይከላኸለሉ። ፒያኖ ናብ ዝኾነ ይኹን ዓይነት ጋንግ ኮነ ግሩፕ ክኣቲ ድሌት ከም ዘይብሉ ንፍራንክ ይነግሮ። ግን እናተዛረቡ እንከለዉ ሓደ እሱር መጺኡ ንሓደ ወዲ ወጊእዎ ይኸይድ እሞ ፍራንክ ድማ ናብ ዝኾነ ግሩፕ ተዘይኣቲኻ ከምዚ ኢልካ ኢኻ ክትመውት ኢሉ ንፒያኖ ይነግሮ። ብዝረኣዮ ነገር ተደናጊጹ ዝነበረ ፒያኖ እውን ናይ ፍራንክን ዳለስን ግሩፕ ንኽቀላቐል ፍቓደኛ ይኸውን። ኣብ ዝቕጽል መዓልቲ ጂንክ ንፍራንክ ሪግቢ ክጫወት ይደሊ ተኾይኑ ይሓቶ እሞ ፍቓደኛ ኮይኑ ይጅምሩ። እቲ ጨዋታ ክጅመር እንከሎ ግን ቺንክ ንኣዕሩኽቱ ነናዓመጹ ብተደጋጋሚ እዮም ዝጎድእዎም ነይሮም። ፍራንክ ግን ብጣዕሚ ጎበዝ ተጫዋታይ ስለ ዝነበረ ኩሉ ዝገብርዎ ነበሩ መጥቃዕትታት እናሽኩዖም ይኸይድ። ንፍራንክ ስራሕ ኣይበካን ኢሉ ኣብይዎ ዝነበረ ሓላፊ መካኒክ እውን እቲ ጨዋታ እናረኣዮ እዩ ነይሩ። ፍራንክ እናተጫወተ ክሪኦ እንከሎ እውን ብጣዕሚ እዩ ስምዒታዊ ኮይኑ። ብናይ ፍራንክ ድፍረትን ክእለትን ህልኽን ድማ ብጣዕሚ ይድነቕ። ክሕግዞ ኢሉ ናብቲ ጨዋታ ይኣቱ እሞ ንጂንክን ብጾቱን ሓደ ብሓደ ምቕጥቃጥ ይጅምር። ንሱ ሓጊዞም እውን ፍራንክን ኣዕሩኽቱን እቲ ጨዋታ ሰዓርቲ ኮይኖም ይውድእዎ። ድሕሪ ጨዋታ ንፍራንክ ኣብቲ ዝቕጽል መዓልቲ ናብቲ ጋራጅ መጺኡ ስራሕ ክጅምር ከም ዝኽእል እውን የረድኦ። ብጽባሒቱ ፍራንክ ናብቲ ጋራጅ ይኸይድ እሞ እቲ ሓላፊ መካኒክ ኩሉ ነገር የርእዮ። ኣብ መንጎ እቲ ኣቑሑት ማስታን ዝዓይነታ መኪና ተበላሽያ ጠጠው ኢላ ነይራ። እቲ መካኒክ እውን እዛ መኪና ብጣዕሚ እየ ዝፈትያ ነይረ፣ ግን ሞተራ ሞይቱ ኢሉ ንፍራንክ ይነግሮ። ፍራንክ ከዕርያ ዶ ኢሉ ክሓቶ እንከሎ እውን እናሰሓቐ ነዛ መኪና እዚኣ ከዕሪ ዝኽእል መካኒክ የለን፣ እንድሕሪ ኣዕሪኻያ እውን ዝደለኻዮ ክገብረልካ እየ ይብሎ። ፍራንክ እውን እንከይደንጎየ ስራሕ ይጅምር እሞ ብዛዕባ እቲ ሞተር ዝተፈላለዩ መጽሓፍቲ ኣንቢቡ ፈታቲሑ ደጊሙ ይገጥማ። ድሕሪ 3 መዓልቲ ጥራይ እቲ ሞተር ሙሉእ ንሙሉእ ተዓርዩ መኪናኡ ትለዓል። ብልዕሊኡ ሓድሽ ቀለም ስለ ዝገበረላ እውን ሓዳሽ ትመስል። ፍራንክ እታ መኪና ኣትዩ ክሽፍራ እናተዳለየ እንከሎ ግን ፒያኖ ይመጽእ እሞ መኪና ምሽፋር ከም ዘይክእል ይነግሮ። ፍራንክ እውን ስለ ዝሓዘነሉ ኣብ ውሽጢ እቲ ጋራጅ ምሽፋር የላምዶ። ተላሚዶም ምስ ወድኡ እዛ መኪና ንኽሽፍራ ክትፈቕደለይ ዲኻ ኢሉ ንፍራንክ ይሓቶ እሞ ፍራንክ ኖ ኖ ክብሎ እንከሎ ብሓይሊ እታ መኪና እናዘወረ ናብቲ እሱራት ዘዕርፉላ ቦታ ይወስዳ። ሓላፊ እቲ ቤት ማእሰርቲ እቲ ዕግርግር ሰሚዑ ናብቲ ቦታ ይመጽእ። እዚ ኩሉ ዝገብር ዘሎ ፒያኖ ምዃኑ ይፈልጥ እዩ። ግን ከዓ ንፍራንክ ዝቐጽዐላ ጽብቕቲ ዕድል ስለ ዝነበረት ምንም ከም ዘይገበረ ንዑ ይሰዶ። ንጂንግ ዓብዪ በትሪ ይድርብየሉ እሞ ነታ መኪና ደጊማ ከም ዘይትለዓል ንኽተባብራ ይእዝዞ። ጂንግ ንኽጅምር ዓቕሊ ኣይነበሮን። ተሓጒሱ ድማ እናጎየየ ኣብ ቅድሚ ፍራንክ ከም ዘይነበረት ገይሩ ይሰባብራ። ግን እዚ ከይኣኽሎ ንሓንቲ ጸልማት ክፍሊ ይኣቱ እሞ በብ10 ደቂቕኡ ሓደ ደሚቕ ብርሃን የበርሆ ነይሩ። ኩሉ ግዜ ክድቅስ ክምኩር እንከሎ ድማ ብካሜራ እናረኣዩ መን ሽምካ እናበሉ ይሓትዎ። ፍራንክ ግን መማረፂ ስለ ዘይነበሮ ኩሉ መከራ ክኢሉ ኣብታ ዝተዓጸየላ ክፍሊ ንመዓልታት ይጸንሕ። ንነዊሕ ግዜ ከይደቀሰ ድሕሪ ምጽናሕ ሕልንኡ ብትኽክል ይሓስብ የለን። እቶም ጋርድታት መን ሽምካ ኢሎም ይሓትዎ እሞ ተጋጊዩ ክምልሰሎም እንከሎ እውን ኣትዮም ይቕጥቅጡ። ሓደ መዓልቲ ኣዛዚ እቶም ዋርድያታት ናብቲ ቦታ ይመጽእ እሞ ዝፍጠር ዘሎ ነገር ትኽክል ከም ዘይኮነ ተረዲእዎ ተናዲዱ ፍራንክ ናብ ክፍሉ ንኽምለስ ይገብር። ድሕሪኡ እውን ናይ ፍራንክ ኣፍቃሪት እትሰዶም ዝነበሩ ደብዳቤታት ነዋርሕ ከም ዘይተዋህብዎን ተኣኪቦም ከም ዘለውን ይሪኦም እሞ ከይዱ ንፍራንክ ይቐብሎ። ፍራንክ ተሃንጥዩ ንኹላቶም ብፍጥነት የንብበን እሞ ድሕሪ ክንደይ ግዜ ተስፋ ይስምዖ። እቲ ናይ እስራት ሰዓቱ ተወዲኡ ኢሉ ወፂኡ ህይወቱ ንኽነብር እውን ኣመና ይህንጠ። ኣብቲ ዝቕጽል መዓልቲ ናብቲ ጋራጅ ክምለስ እንከሎ ፒያኖ ይቅርታ ይሓቶ እሞ ዘይግብኦ ቅፅዓት ከም ዝተቐጽዐ የረድኦ። ግን ፍራንክ ዋላ ክንዲ ዝተበደለ ይበደል ምንም ኣይመሰሎን። 40 መዓልቲ እዛ እስረይ ተሕሊፈ ኣለኹ፣ 20 መዓልቲ እየን ቀሪናኒ። ካብኡ ንድሓር ነጻ ሰብ ክኸውን እየ ኢሉ ድማ ነብሱ የጽናንዕ። ኣብቲ ዝቕጽል መዓልቲ ጂንክስ ንለገር ደልዩ ይመጽእ እሞ ዋላ ቢያቶ ኣልዒሉ እናኸደ ፍራንክ ምንም ከይመሰሎ ሱቕ ይብል። እቶም ካልኦት ኣብ ጥቕኡ ዝነበሩ እሱራት እውን ካብ ቢያቶም ንፍራንክ የምስሕዎ። ኣዛዝቲ ቤት ማእሰርቲ ፍራንክ እንዲ ዝተቆስቆሰ ተቆስቂሱ ከም ዘይበኣሰሎም ምስ ፈለጠ ብጣዕሚ ይናደድ። ንቺንግ ክጸውዕ ድማ ኣብዚ ቤት ማእሰርቲ ዕድመ ልክዑ ዝጠፍአሉ ነገር ክሳብ ዝገብር ፈጺምካ ከይትዕርፎ እናበለ ይእዝዞ። ቺንግ እውን ደስ እናበሎ ምስ ኣዕሩኽቱ ኮይኑ ንፍራንክን ፒያኖን ንኸጥቅዖም ኣብቲ ጂም ይኸቦም። ክልቲኦም ብጣዕሚ እዮም ተቐጥቂጦም። ፒያኖ ግን ዝበለጸ ዕላማ እዩ ኮይኑ ነይሩ። እቲ ክብደት ኣልዒሎም ድማ ኣብ ኣፍ ልቡ ይገብርዎ እሞ ዓቕሉ ጸቢብዎ ይመውት። ፍራንክ እዚ ክፈልጥ እንከሎ ንደቱ ገደብ ኣይነበሮን። እዚ ኩሉ ዝፍጠር ኣሎ ንዕኡ ካብ ቤት ማእሰርቲ ንምውጻእ ምዃኑ ስለ ዝፈለጠ ግን ምንም ኣይገበረን። ግን ከዓ እዚ ኩሉ እናተፈጠረ ስቕ ኢሉ ክርኢ ስለ ዘይከኣለ እናጎየ ይወጽእ እሞ ንቺንክን እቶም ኩሎም ኣዕሩኽቱን ብዘይ ዕረፍቲ ይቕጥቅጦም። ፍራንክ ኩሉ ዝወቕዖ ነበረ ውቅዒት ብንደት ዘይኮነስ ሕነ ብምፍዳይ እዩ ዝምራሕ ነይሩ። ቺንክ ነብሱ ከድሕን ክቃለስ ይምኩር፣ ግን ዓቕሚ ኣይነበሮን። ክብደት ንምልዓል ኣብ ዝጥቀመሉ መደቀሲ ይወድቕ እሞ ፍራንክ ከምታ ንፒያኖ ዝገበሮ ጸቒጡ ክቐትሎ ይሓስብ። ግን ናብቲ ናይቲ ቤት ማእሰርቲ መሽኮት ይርኢ እሞ እቲ ዳይሬክተር መጋረጃ ቀሊዑ ይጥምቶ ኣሎ። እንድሕር ደኣ ቀቲልዎ ሓሳብ ልቡ ስለ ዘስምረሉ ኣሎ እውን እቲ ሓጭን ናብ ነበሮ መሊሱ ሓዲግዎ ይኸይድ። ግን ነገራት ክረጋግዑ እናበሉ ናይ ቺንክ ዓርኪ መጺኡ ንፍራንክ ብድሕሪት ብኻራ ይወግኦ። እንከይደንጎ እውን ብፍጥነት ናብ ሕክምና ይውሰድ እሞ ድሕሪ ክንደይ ግዜ ኣፍቃሪቱ መጺኣ ንኽትሪኦ ይፍቀደሉ። ክትኣቱ እንከላ ፍርቂ ሰዓት ለኪኦም ኢሎማ ነይሮም። ግን ድሕሪ ደቓይቕ እቲ ጋርድ ይምለስ እሞ 5 ደቂቓ ከይመልኣኣ ካብ ፍራንክ ጎኒ ኣልዒሎም ይወስድዋ። ንምሸቱ ፍራንክ ተኣሲሩሉ ዝነበረ ሰዓት ካሊእ እሱር ይመጽእ እሞ ጽባሕ እየ ዝፍታሕ ኣለኹ። መጀመርያ ዝገብሮ ነገር እውን ናብ ኣፍቃሪትካ ከይደ ብደንቢ ምቕጥቃጥ ኢሉ ንፍራንክ ይነግሮ። ፍራንክ ዕሽሽ ክብሎ እናሞከረ ፎቶ ኣውፂኡ የርእዮ እሞ ልዕሊ መጠን ይናደድ። ነፍቃሪቱ ደው ኢሉ ንኸጠንቅቓ ነቶም ጋርድታት ፍቓድ ይሓቶም፣ ግን ንኽድውል ፍቓድ ኣይሃብዎን። ሽዑ ግን ዳለስ ናይ ጽሬት ሰራሕተኛ ኮይኑ ይመጽእ እሞ ፍራንክ ድማ ካብቲ ቤት ማእሰርቲ ፈጢኑ ከምልጥ ከም ዘለዎ ይነግሮ። ዳለስ ተገሪሙ ንኽትፍታሕ 10 መዓልቲ ምስ ቀሪኻ ንምንታይ ተምልጥ ኣለኻ ኢሉ ይሓቶ። ፍራንክ ድማ ተዘየምሊጡ ዘይፈልጦ እሱር ኣፍቃሪቱ ቀትለሉ ምዃኑ ይነግሮ። ንምሸቱ ነቲ ተረኛ ዝነበረ ጋርድ እውን ኣስሒቶም ብመሽኮት የምልጡ እሞ ናብቲ ቢንዳ ይኣትዩ። ኣብ ሓደ ቦታ ክበጽሑ እንከለዉ ክልተ መንገዲ ይረኽቡ። ፍራንክ እቲ ሓደ፣ ዳለስ ድማ እቲ ሓደ ይመርጹ። ዳለስ እቲ መንገዲ ከም ዝፈልጦ ስለ ዝነገሮ እውን ፍራንክ ስዒብዎ ይኸይድ። እንከይተጸበይዎ ግን ሓላፊ እቲ ቤት ማእሰርቲ ምስ ብዙሓት ጋርድታቱ እናተጸበዮም ይጸንሕ። ፍራንክ ክተሓዝ እንከሎ እውን ዳለስ ኮነ ኢሉ ናብቲ ቦታ ከም ዘምጾን ከም ዝኸሓዶን ይርድኦ። ንዳለስ ንምንታይ ከምኡ ከም ዝገበረ ክሓቶ እንከሎ እውን ዕድመ ልክዕ ከም ዝተፈረዶን እንድሕሪ ደኣ ዝተባህሎ ሰሚዑ እቲ ዋና ሓላፊ ቅጽዓቱ ከም ዝቕንሰሉ ከም ዝነገሮን የረድኦ። እቲ ሓላፊ ቤት ማእሰርቲ እውን ደስ እናበሎ ቅድሚ ሕጂ ክተምልጥ ክትምኩር እንከለኻ ሓሙሽተ እዩ ተፈሪድካ። ሕዚ ግን ንኻልኣይ ግዜ ክተምልጥ ስለ ዝሞከርካ 10 ዓመት እዩ ክውሰኸካ ኢሉ ንፍራንክ ይነግሮ። ዳለስ ድማ ንፍራንክ ንኸእስር ስለ ዝሓገዘ ከምቲ ቃል ዝተኣትየሉ ነጻ ንክኸውን ይሓትት። ሓላፊ እቲ ቤት ማእሰርቲ ግን ኩርዕ ኢሉ ካብ ቤት ማእሰርተይ ዘምልጥ ኮነ ዝወጽእ ዋላ ሓደ የለን ኢሉ እቶም ጋርድታት ንክቕጥቅጥዎ ይእዝዞም። ውንኡ ምስ ሰሓተ ናብቲ ማይ ይድርብይዎ እሞ ንፍራንክ እውን ከምኡ ገይሮም ንክቕጥቅጥዎ ይእዝዞም። ፍራንክ ግን ሱቕ ኣይበለን። ንኹላቶም ድማ ሓደ ብሓደ እናተቐበለ ይቕጥቅጦም እሞ ንሓደ ናብቲ ውሽጢ ማይ የእትዮ። ክኸይድ ክብል ግን ዳለስ ወንኡ ክስሕት ተቓሪቡ ይጸንሖ እሞ ይቕረ ኢሉ ተማሊእዎ ንክኸይድ ፍቓደኛ ይኸውን። ግን ሓደ ጋርድ ሃንደበት ብድሕሪት ይመጽእ እሞ ንፍራንክ ብሸንሸለት ይሓንቆ። ዳለስ ድማ ረጒድ ናይ ኤሌክትሪክ ገመድ ኣውጺኡ እንድሕር ደኣ ዘይሰዲድኩምና እዚ ኤሌክትሪክ ናብዚ ማይ ከንቅኦ እየ፣ ኩላና ክንመውት ኢና ኢሉ የፈራርሖም። ፍራንክ እንከይጸንሐ ካብቲ ቤት ማእሰርቲ የምልጥ። ሕድሕድ ጋርድ እውን ንዕኡ ናብ ምእላሽ ይኣቲ። ግን በበይን ናበይን ከም ዝኸደ ዋላ ሓደ ሰብ ክፈልጥ ኣይከኣለን። ሓላፊ እቲ ቤት ማእሰርቲ ብጣዕሚ እዩ ተናዲዱ ነይሩ። ነቶም ጋርድታት ድማ ንፍራንክ ብህይወት ንኸምጽእዎ ይእዝዞም። ኣብታ ሰከንድ ፍራንክ ብድሕሪት ይመጽእ እሞ ካራ ናብቲ ሓላፊ ክሳድ ገይሩ ስቕ ኢለ ዘምልጥ ዶ መሲልካ? ዕድመ ልክዐይ እናሃደምኩ ኣይነብርን፣ ዋጋኻ እየ ዘኽፍለካ ኢሉ ናብቲ ሞት ዝተፈረደሎም እሱራት ዝቕጽዕሉ ክፍሊ ይወስዶ። ኣብቲ ናይ ኤሌክትሪክ ወንበር ኮፍ የብሎ እሞ ኩሎም እቶም ጋርድታትን ሓላፊኦምን ንኸድሕንዎ ይመጹ። ፍራንክ ምስታ ናይ ወንበር ኤሌክትሪክ መወልዒት ስዊች ኢዱ እስጢሙ ብፕላስተር ይኣስሮ። ዓው ኢሉ እውን እንድሕር ተኩስኩም ክወድቕ እየ፣ ክብደተይ እውን እዛ ስዊች ክውልዓ እዩ፣ እቲ ዳይሬክተር እውን ክመውት ኢሉ ነቶም ጋርድታት ንኸይትኩሱ ይነግሮም። እቲ ኣዛዚ እውን ንኹሎም ጋርድታት መሳርሒኦም ንኸልዕሉን ንኸይትኩሱን ይእዝዞም። ድሕሪኡ ፍራንክ ነቲ ኣዛዚ ቤት ማእሰርቲ ኩሉ ዝገበርካኒ ነገር ተናዘዝ፣ ተዘየለ ኣብ ኮፍ ዝበልካላ ቀትለካ ኢሉ የፈራርሖ። ኣዛዚ እቶም ዋርድያታት እውን እንድሕር ደኣ ዝበደልካዮ ሃሊካ ተናዘዝ፣ ካብ ምሟት ይሕሸካ ኢሉ የማኽሮ። እቲ ሓላፊ ቤት ማእሰርቲ እውን ንፍራንክ ዘብጽሐሉ ኩሉ መከራ ካብቲ ቤት ማእሰርቲ ንኸምልጥ እሞ ሒዙ ካብቲ እስሬት ከዘይወጽእ ንኽገብሮ ከም ዝኾነ ነቲ ካፕተን እቶም ዋርድያታት ይናዘዘሉ። ድሕሪኡ ፍራንክ ሃንደበት እታ ስዊች ይውልዓ እሞ ኣዛዚ እቲ ቤት ማእሰርቲ ኤሌክትሪክ ዝሓዞ መሲልዎ ዓው ኢሉ የእዊ። ግን እቲ ፊውዝ ቀዲሙ ኣውጺእዎ ስለ ዝነበረ ምንም ኣይኮነን። ፍራንክ እውን እዚ ኩሉ ዝገበረሉ ምኽንያት እቲ ሓቂ ንምውጻእ እምበር ንዕኡ ንምቕታል ከም ዘይኮነ ነቲ ካፕተን የረድኦ። ድሕሪ እዚ እቲ ካፕተን ነቶም ጋርድታት ንፍራንክ ንኽኣስርዎ ይእዝዞም። ግን ንዕኡ ጥራይ ዘይኮነስ ንሓላፊ እቲ ቤት ማእሰርቲ እውን ገበነኛ ስለ ዝኾነ ኣሲርኩም ውሰድዎ ይብሎም። ድሕሪ ዝተወሰኑ ሰሙናት ፍራንክ ነጻ ኮይኑ ይስደድ። ምኽንያቱ ኩሎም ዝገበሮም ነገራት ናይቲ ቤት ማእሰርቲ ሓላፊ ሰበብ እዮም ነይሮም። ወጺኡ ነታ ናይ ነዊሕ ግዜ ፍቕረኛኡ ሓቒፍዋ ንገዝኡ እናተመለሰ እውን ፊልምና ይውዳእ። ከም ትፈትይዎ ጥርጥር የብለይን። ንቻናልና ሳብስክራይብ ተዘይጌርኩም ግበሩ። ነዚ ቪድዮ ድማ ላይክ ኢልኩም ሕለፉ። ሓሳብ ርእይቶኹም ኣብ ኮመንት ግደፉለይ። ደጊምና ክሳብ ንራኸብ ሰናይ ጻንሒት።